ውድድርና ቀጻሊ እዩ። ክቡራት ተኸታተልቲ ማራ ኢንተርቴይንመንት፣ ምስ ውድድር መን ኣውራ ካልኣይ መድረኽ ኢኹም ዘለኹም። ውድድርና ቀጻሊ እዩ፣ ምክትታልኩም ኣይፈለየና እንዳበልና፣ ካልኣይ ክፋል ናይ ካልኣይ መድረኽ ውድድር መን ኣውራ ኣብ ማራ ኢንተርቴይንመንት እንሆ ናባኹም ነብሎ ኣለና። ቀዲምና ቅድሚ ተወዳደርቲ ምንጋረይ ነዞም ብጾተይ ክሬዲትን ሞራልን ክህብ ስለ ዝደለኹ፣ ምሳና ዘለዉ ካሜራማን፣ ካሜራ ዳይሬክተር ሰንቺ፣ ካሜራማናት ድማ በረኸት ተኽለ፣ እንድርያስ ዘርኣይ፣ ያፌት ነጋሲ፣ ኣማኑኤል ዮሃንስ፣ ሜሮን ሰመረ፣ ከምኡ እውን ካሌብ ጎይትኦም እዮም። ስፖት ኤዲተር ፊሊሞን መሓሪ፣ ከምኡ እውን ኢንቴሪየር ዲዛይን ጆን ካሕሳይ፣ ኣልባሳት ንዓይን ንደያኑን ተሓዚ ግዜን ኣማዕሪጋትና ውዒላ ዘላ ኣርሴ ሓበሻ ዌር እያ ትኸውን ደላ። ንዓይ እውን ሜክኣፕ ዝገበረትለይ መንእሰይ ኖቤል ትበሃል። ስለዚ ኣብዚ ኣዳራሽ ናይ ሃማመተአ ዘፍቀዱልና ንኽንስእለሉ ድማ ከይመስገንክዎም ክሓልፍ ኣይደልን እየ። ኣዳራሽ ናይ ሃማመተአ ኣብ ደቡባዊ ምብራቕ ዘሎ ናይ ኣስመራ ወገን ማለት እዩ። ብኡ እውን ቀጺለ ወኪል ማራ ኢንተርቴይንመንት ከምኡ እውን ዳይሬክተርን ተኽለፋኑስ ማዕረባን ንኣካያዲ ስራሕ ኣሮን ዘርኣይ ኣዚንን ከይመስገንክዎም ክሓልፍ ኣይደልን እየ። ምሳኹም ዘለኹ ዛህራ ባዱር እየ። ከምኡ እውን ተወዳደርቲ ሕጂ ሒዝናልኩም ንመጽእ እዞም ዝስዕቡ ይኾኑ ኣለዉ ማለት እዩ። Don't you let me catch you messing around that apple tree. Oh, yeah. Have a mess so what we get. ሕራይ። ቅድሚ ሕጂ መድረኽ ኣቲኻ ትፈልጥ ዲኻ? ፈቲንካ ትፈልጥ ዲኻ? ሓምቢሰሉ በሎም። ንኸይድ ሙሴ፣ ሕራይ። ደመት፣ ኣይትኮርመይ። ኣነ እኮ ንተመስገን ዝለኣኮ ሕነ ወደይ ክፈድየለይ። ኣማኑኤል፣ ተዓዊትኩም? በጭራሽ ኣይቅበሎን እየ፣ ኣይቅበሎን እየ። መዓስ ኣነ ደርሆ ቀቢረ? ወደይ ከ ኣብ ትሕቲ መሬት ሰፊሩ ዘሎ። ኣማኑኤል፣ ካብዞም ገዛ እዚኦም ሓደ ኣብ ትሕቲ መሬት ተደይ ኣስፊረዮ ኣይኣምንን። ብሕልፊ፣ ብሕልፊ ኣቦኡ። ተመስገን፣ ብደሓን መጺኻ፣ ብደሓን ተመሊስካ። ኣንበሳ! ጅግና! ኣንበሳ! ሕጂ ጸባ ኣስቲኻኒ። ደመት! ኣይትኮርመይ! እልል በል! እልል በል! እልል በል! ተልካኒ? ብሕነ ምፍዳይ ሰላም ኣይመጽእን ኢልካኒ። ተመስገን። እዛ ሒዝካያ መጺእካ ዘለኻ ጓል፣ ጓል መን እያ? እ? ጓል ቀተልተይ! ተመስገን። ኣነ ካብዞም ገዛ እዚኦም ሬሳ እናተጸበኹሲ ንስኻ ጓሎም ሒዝካለይ መጺኻ? ሱቕ በል ኣማኑኤል፣ ኣይሰምዓካን እየ፣ ኣይሰምዓካን። ትም! ተዛረብ፣ ተዛረብ ተመስገን፣ ሰምዓካ ኣለኹ። እንታይ? እምቧ። ብሕነ ምፍዳይ ዓወት ኣይርከብን እዩ። ከምኡ ኢልካኒ። ኣማን ብኣማን። ኣነ ደኣ ኣብ መንገዲ ጥፍኣት ኣትየ እንድየ ክጓዓዝ ጸኒሐ። እዞም ደቀይ፣ በዚ ወሲድኩሞ ዘለኹም ስጉምቲ ሕቡንን ሕጉስን እዩ። ተመስገን ወደይ፣ ደም ብደም ምፍሳስ ገዲፍኩም ኣብ ማህፀን ጸላእተይ ተኽሊ ስለ ዝዘራእኹም ተቐቢለዮ ኣለኹ ብሓጎስ። ተቐቢለዮ ኣለኹ። ግን ዝላዘቦ ኣለኒ። ለበዋ ኣለኒ። እዚ ኣብ ማህፀን እዛ ጓለይ ዘሎ ዕሸል ንክልተ ስድራ ቤት ምእንታ ዳግማይ ጽልኢ ንኸይፈጥር ክሰምረልና ስምረት በሎ። ስምረት በሎ። ስምረት በሎ። ኮይስ ሙሴ፣ ጽቡቕ፣ ጽቡቕ ኣቀራርባ። ሕጂ እቲ መጀመርያ ኣብቲ ዛንታ ክንኣቱ ነጥቢ የሁብ ስለ ዝኾነ፣ ሕጂ ጽቡቕ እዩ እቲ ዛንታ። ሰብ ተቐቲሉካስ ኣክንዲ ሕነ ምፍዳይሲ ብመውስቦ ምድቓስ እያ እታ ሓሳብ ናይታ ዛንታ ማለት እዩ። ሕጂ ጽቡቕ እዩ፣ ግን እሳ እቲ መልእኽቱስ ጽቡቕ እዩ። ብጣዕሚ ጽቡቕ መልእኽቲ። ኣክንዲ ብዝኾነ ኮይኑ ሞይቱ ኣሎ እቲ ሰብ፣ ንዕኡ እሱ ስለ ዝተቐትለ ሓደ ካብኦም ክንቀትል ኣለና ንብልሲ፣ እቲ ደም ክድቅስሲ ብመውስቦ እንተደዳቐስናዮስ ዝበለጸ እዩ እንድያ እታ ሓሳብ። ጽቡቕ መልእኽቲ እዩ፣ ጽቡቕ ሓሳብ እዩ። ግን እቲ ሰብኣይ ሞር ናይ ሕነ ምፍዳይ ድሌት ኣለዎ፣ እቲ ካራክተር። ነዚ እሞ እቲ ዝዓበየ ላዕሊ ዝበጽሐ ናይ ሕነ ምፍዳይ ድልየቱ ቀልጢፉ ተሰይሩኒ። መዓስ ተሰይሩ መስለካ? ቅድሚ ድቂ ምንጋሩ። ድቂ ሒዛ ኣላ ኣይበሎን ኣብቲ ዛንታ ክንሰምዖ ዝጸናሕና። ምስ ተመልሰ፣ እምበኣር ብታእሽሙ ኣይምለስን ኢልካኒ? ኣማን ብኣማን ኢሉ። ሕጂ ኣትሊስት እታ ድቂ ወይ እታ ጥንሲ ምህላዋ ምስ ፈለጠ እንተትኸውን፣ ክትሰብሮ ትኽእል እያ ነቲ ዝጸንሖ ኣይድያ። ሕጂ ቀልጢፋትኒ ንሳ ኣብቲ ዛንታ እየ ሕጂ ዝዛረብ ዘለኹ። ኣብቲ ምውሳእ ከኣ ኣዝዩ ብጣዕሚ ጽቡቕ፣ ዋላ እተን ዝብለን ዝነበረ እቲ ገጹ፣ እቲ ገለ፣ እቲ ካራክተር ኣዝዩ ጽቡቕ፣ ሕነ ናይ ምፍዳይ ህርፋን ዘለዎ። ሕራይ ሙሴ፣ ተገሊጸን እንድየን። ሓደ እቲ መልእኽቲ ኣዝዩ ጽቡቕ መልእኽቲ፣ እዋናዊ መልእኽቲ፣ ናይ 3 ሰዓት፣ ብ3 ሰዓት ከተመሓላልፎ ዝግባኣካ መልእኽቲ ኣብ ውሽጢ 3 ደቂቕ ሲ ጽቡቕ መልእኽቲ ተመሓላሊፉ። ወዲኦሞ እዮም። ተመክሮኻስ ኣርኢኻና ኢኻ። ናይ መድረኽ ኣጠቓቕማ፣ እቲ ድምፂ፣ እቲ ንብሎ ኣጠቓቕማ ዘረባ፣ ኣገላልፃ ንብሎ፣ እቲ ኣርቲኩሌሽን ማለት እዩ። ፅቡቕ ትረግፆ ነርካ ነቲ ቃላት። ብጣዕሚ ንፉዕ። ብኣርኣያ ስላሴ ዝተፈጥረ ብዓጽመ ደም ዝቖመ ፍጡር ወዲ ኣዳም ደም ከምኡ ፍጥርቲ ክውዕል ኣይኮነን። ክሓስቦ ከማን ዘሰካ ፍጻሜ። ኣጽፋሪ ኣበይ ዘቖርጢምኩምኒ? ዝባነይ ዝመኸኸ ጎማ፣ ዝመኸኸ ጎማ እንዲልኩምኒ። ኣጥባተይ እውን ብምላጽ ጎይሕኩምኒ። ካብዚ ንላዕሊ፣ ካብዚ ንላዕሊ እንታይ ክትገብሩ ትደልዩ? ሞት፣ ሞት እያ ትተርፈኩም። ኣብ መትከልካ ምትስዋእ። ንምንታይ ትስዋእ ኣለኻ ንምፍላጥ እቲ ዕላማ። ከምቲ ብጾተይ ምእንቲ ሓርነት ኤርትራ፣ ምእንቲ ህዝቦም፣ ምእንቲ ናጽነቶምን ሃገሮምን ተሰውኡ፣ ኣነ እውን ኣብ መትከለይ ጸኒዐ፣ ኣብ መትከለይ ጸኒዐ ክስዋእ ኣለኒ። ካብዚ ንላዕሊ ዝፈልጦ ምስጢር የብለይን። ሓንቲ እውን ዝፈልጦ ምስጢር የብለይን። ምእንቲ ሃገረይ፣ ምእንቲ ሳሌ፣ ኣብ ካልእ ሙድ እቲኽና። ሜክኣፕ ሙሉእ፣ ኤክስፕሬሽን ሙሉእ፣ ድምፂ ካብቲ ናይ ብቐዳማይ ዝተነገርክዮ ለውጢ ጌርኪ መፂኺ። ምክንያቱ እቲ ታሕቲ ዝነበረ ኣብሪኽክዮ ፅቡቕ። ቁሩብ ተን ዘይዕረኽየን ዘለኺ፣ እታ ካብዚኣ ምውፃእ ሕጂ እውን ኣላ፣ እታ ምልሕታት እታ ካብ ውሽጢ ኣውፅኤን ቁሩብ ንሳ ኣላትኪ እምበር፣ ካብቲ ዝነበረ ናይ ዝሓለፈ ሙሉእ ክሳገር። ሕጂ ዋላ እቲ ዛንታ ኦልሬዲ ርዱእ፣ ኣነ ንብዓት ቁፅርፅር ዘይበለ ዘሎ ኮይኑ ይስምዓኒ። ናብዚ ካባይ ኣትሒዝኪ ኣብ መድረኽ ኣጠቓቕማ፣ ሕጂ እዚ ኩሉ መድረኽ ናትኪ እዩ ነይሩ። ሕጂ ቁሩብ ተን ተጠቀምክየን ዝተወሰና ቦታ ኮይነን፣ ካልእ ግን ንፍዕቲ። ጽቡቕ እዩ ሳሌም። ብጣዕሚ ማለት ሲ እንታይ ዝረኣየካ እቲ ዕላማ ናይዚ ውድድር እዚ ሲ ሸትኡ ይወቅዕ ኣሎ። እንታይ እቲ ቀንዲ ዕላምኡ? ከምቲ ብተደጋጋሚ ዛህራ ትብሎ፣ ዋላ እቲ መበገሲና ባይታ ዝሰኣኑ ስነ ጥበባውያን ከመይ ጌርካ ባይታ ትፈጥረሎም? ምክንያቱ ኣብ ውሻጠ ብዙሓት ሰባት፣ ብዙሓት ስነ ጥበባውያን፣ ብዙሓት ተዋሳእቲ ኣለዉ። ንዕኦም ንምውፃእ እዩ። ትወፁ ኣለኹም። ብጣዕሚ ንፍዕቲ። ኩሉ እቲ ኣዋሳስኣ፣ እቲ ኣቀራርባ፣ ልዕሊ ኩሉ ተዳሊኻ ምምፃእ ክብሪ ነዚ መድረኽ ማለት እዩ። ክብሪ ነቲ ውድድር። ስለዚ ተዳሊኻ ምምፃእ ንባዕሉ ሓደ ዓቢ ነጥቢ ኣለዎ። ሳሌም፣ ብጣዕሚ ጽቡቕ። ኩሉ ገሊጾሞ እዮም። ሕጂ ጽቡቕ ኢኺ ኣቕሪብኪ፣ ብጣዕሚ ጽቡቕ። ዋላ እቲ ኣዋሳስኣኺ፣ ድምጽኺ፣ ገለ ኣዝዩ ጽቡቕ። ሕጂ ገለ ናእሽቱ ጉድለታት ከኣ እንድሕር ወሲኽናልኪ ኢኺ ዝያዳ ትዓቢ፣ ኩላህና እውን ከነስተብህለሉ ዝግብኣና ማለት እዩ። ገለ እውን ኣስተብሂሎምልኪ ክኾን። ሕጂ እንታይ ነይሩ? ደም ኣሎ ኣብ ኢድኪ፣ ናይ ጽፍርኺ እዩ። ሕጂ ሓድሽ ምዃኑ እዩ። ስምዒት ናይ ቃንዛ ኣይነበረን። ሕርቃን እዩ ነይሩ። ተረዲኽኒ? ንሱ እውን ክንርስዖ የብልናን። ምኽንያቱ ምሳና ክቕንዘው ኣለዎ እቲ ኦድየንስ። ተረዲእክኒ? ሕጂ እተን ቃንዛ ዝበሃላ ነገራት ሕርቃን ነድሪ እዩ ነይሩ እምበር፣ ትርስዕዮ ኣለኺ ማለት እዩ። እቲ ስጋ እዩ። ስጋና ሲ ዋላ ድላይና ንበል እቲ ቃንዛ ይስምዓና እዩ። ኣብ መንጎ ሲ ገለ። ሕጂ እቲ ምሒር ምርሳዕ ነቲ ቃንዛ ተትሕዝዮ ነርኪ ተትዝክሪ ኣይምገበርክያን እታ ጌጋ። እታ ቃንዛ ስለ ዝረሳዕክያስ ከምዚ ጌርኪ ትሃርሚ ነርኪ። ጽፍሩ ዝተነቕለ ሰብ ኢዱ ሓይሊ ገይሩ ከምዚ ገይሩ ክሃርም ኣትሊስት ክስምዖ ኣለዎ፣ ክብል ኣለዎ፣ ክስምዕ ኣለዎ። ግን ብሓይሊ ናብዚ ትሃርሚ ነርኪ። ሕጂ እሳተን ክተስተብህለና ኣለኪ። ካልእ ኣዝዩ ጽቡቕ። ባህግታትካ ምስ ዝኹለፈካ፣ ኣብ ኣካይዳኻ ለውጢ ክትገብር ኣለካ ማለት እዩ። ዘይሕሰብ ክሓስብ ይኽእል እዩ። እቲ ዕንወት ግን ዘይግበር ምስ ዝገብር እዩ። ክኾነካ ኢላትኒ። ሓሳባ እዩ። ትኾነኒ ድያ ዘይትኾነኒ ግን ትፈልጦ ኣለዋ ድዩ? ነዚ ጥዑይ ዝፈልጥ ካብ ሃለወ ተግባራታ፣ ቅንዕናኣ፣ ርጡብነታ ክኸውን ይኽእል እዩ። ከምኡ ዝብል እምነት ኣለኒ። ኣነ ግን ነዚ እየ ዝቋወም። ምኽንያቱ ዓለም እያ። ግን ከኣ ከመይ ኢላ? ጽሑፍቶ እውን ክኸውን ይኽእል እዩ። ግዜ ሰብ እዩ። ሰብ ግዜ ዝፈጠሮም ብዙሓት ነገራት ክፈሱ ይዕዘብ ኣለኹ። ንባህግታተይ ክመልሰኩም። ኣብ ባህግታተይ ብዙሕ ጽቡቕ ነገር እምበር ምንም ሕማቕ ነገር ሓሲበ ኣይፈልጥን። ምናልባት ጥዑይ ድዩ ትብሉ ትህልዉ። ሕሙም ምባል ገዲፍና ናይ ኣእምሮ ጸገም ዘለዎም እንተንብል እውን ዝሓሸ መስለኒ። ተጋጊኹም ኢለ ይጋገን እየ። ኣብ ዓለሙ ንሱ እዩ እቲ ዝጠዓየ ሰብ። ጥራሕ ዕርቃኑ ኣሎ ኢልና በግርሞት ክንጥምቶ ከለና፣ ንሱ ኸኣ በንጻሩ ስለምንታይ ክዳን ለቢሶም ይኸዱ ኣለዉ? ስለምንታይ ከ ጥራሕ ነብሶም ከምዚ ናተይ ፈኺስዎም ዘይክኸዱ ዝብል ኣተሓሳስባ ሒዙ በግርሞት እዩ ዝጥምተና። እዚ ኸ ባህግታቱን ሕልምታቱን ብስኩል ናይ ኣእምሮ ክኸውን ነይርዎ ኢልኩም ዶ ትሓስቡ? ክንሕሱ ተዘይደሊና፣ ገለ ብትምህርቲ፣ ገለ ብፍቕሪ ብዙሕ ነገር ከም ዘጋጠሙ ንርኢ ኢና። ኣብ ባህግታቶምን ድሌታቶምን ብትምህርቲ፣ ብፍቕሪ፣ ብጽንዓት፣ ብሞያ፣ ብኹሉ ነገር ልዕሊ ሰቦም ክኾኑ ወረ ከምዚ ናይ ዘመንና ሰብ ዘይኮነ ልዕሊ ወረ ክኾኑ ከይምጠልኡ እንዶ። ስለዚ ባህግታትና ከይኩለፉና፣ ከይሞቱና፣ ብድሕሪኡ እውን ከይቅበሩና፣ ጽባሕ ንግሆ ከይንሰዓር ሓያል ሓይሊ ከድልየና እዩ። ሓደ ዒራቓዊ ጸሓፋይ እንታይ ኢሉ መስለኩም? ቋንቋ ኔና ክትርጎም ብትግርኛ ክነግረኩም። ጥይት ተኩሰ ንወርሒ ተዝትኩስ ነይረ፣ ንወርሒ ዋላ ይስሓታ፣ ነተን ኣብ ዙርያኣ ዘለዋ ከዋኽብቲ ግን ኣይምሰሓትክዋን ኢሉ። እዚ ኸኣ ኣብዚ ብህሉ ዕጉብ ምዃን ኢኻ እሞ ትመሃር። ተማሂረ ኣለኹ፣ ንስኹም ከኣ ተማሃሩ። መልእኽቲ ጽቡቕ መልእኽቲ እዩ፣ ግን ድራማ ኣይኮነን፣ መደረ እዩ። ምስ መን ኢኻ ተዕልል ጸኒሕካ? ንመን ኢኻ ትነግር ጸኒሕካ? ንመን? እዚ ሰብሲ ከም ንመን ትነግር ጸኒሕካ? ንመን? ምስ መን ትዛረብ ጸኒሕካ? ኣብ ዓለም ኮይኑ ንዝኾነ ሰብ ዝጠመቶ ፍላስፋታት ኣብዛ ዓድናሲ መብዛሕትና ከምዚ ሓሳቦም ኣይንርዳኣሎም ኢና። ማለት ከምዚ እቲ ዝህብዎ ኣይድያ ኣይነስተውዕለሎም ኢና፣ ከምዚ ንንዕቆም ኢና። ስቲል ሕጂ ናይቶም ፍላስፋታት ሓሳብ፣ ሓደ ፍላስፋ ኮይኑ ዝዛረቦ ነገራት፣ ዝገብሮ ነገራት ስቲል ካብቲ ሰብ ጥዑይ ድዩ ገለ ከዓ ዝብል ዘረባታት ከዓ ይመፀካ እዩ። ጥዑይ ድዩ ክትብሉኒ ትኽእሉ ኢኹም። ሕሙም ናይ ኣእምሮ ምባል፣ ሕሙም ምባል ገዲፍና፣ ሕሙም ናይ ጸገም ናይ ኣእምሮ ዘለዎ ምባል ይሓይሽ። ሰሚዕና ኢና፣ እሱ እኮ ነጊርካና ሰሚዕና ኢና። እቲ ከምኡታት እቲ ዘለዎ ካራክተር ግን ፈላስፋ እዩ ኢልካዮ። ኦ፣ ፍላስፋ። ኣበይ ዘሎ? ኣብ ጎደና። ኦ፣ ኣብ ጎደና። እቲ ኣብ ጎደና ዝሓዘሎ እዩ ከዋስኦ ዘለዎ። እንታይ ትጥምተኒ? እንታይ ትሓተኒ? እንዳበለ ምስኡ እዩ ክዛረብ ነይርዎ እምበር፣ ንስኻ ግን ንዓና ኸኣ ኣስተምህሮ ትህበና ጸኒሕካ። ከምዚ ትምድር ኢኻ ጸኒሕካ። ሓደ ፈላስፋ እንተሒዝካስ ቁሩብ ፈላስፋ ናይ ምምሳል። ኣብ ጭሕምኻ ድዩ? ኣሎ፣ ባዕልና ዝቐረጽናዮም። ኩሎም ጨሓማት ማለት ኣይኮን፣ ግን ሰባት ዝቐርጽዎ ፈላስፋ ኢልካ ትቕበሎ ኣሎ። ምኽንያቱ ስለምንታይ ጨሓማት ዝኾኑ? ብዛዕባ ክፈላሰፉ፣ ዓለሞም ካልእ ስለ ዝኾነ ናብ ነብሶም ኣየድህቡን እዮም። ገለ ዝበሃል ኣረኣእያ ወይ ከዓ ኣረዳድኣ ስለ ዘሎ ከተእምነና ነይሩካ ኣከዳድናኻ። እንድሕር ፈላስፋ ትብል ኣለኻ፣ ተኸዲንካዮ ዘለኻ ቱታ። ቀንዲ ግን ምስ ኦድየንስ ከተዕልል የብልካን። ምስቶም ኣብኡ ዘሎ ካራክተርስ ክትዕልል ኣለካ። ኣብ ጎደና እንድሕር ኣሎ ኮይኑ ፈላስፋ ኮፍ ብል፣ ትስእ፣ ንዝሓለፈ እንታይ ትብል ኣለኻ? ከተዋስኦም ነይሩካ፣ እቶም ኣብቲ ጎደና ዘለዉ፣ ዝሓቱኻ ዘለዉ፣ ዋላ ዝርእዩኻ ዝጥምቱኻ፣ እንታይ ትጥምቱኒ? ኣነ ጽሉል መዓስ ኮይነ? ገለ እናበልካ ከተዋስኦም ነይሩ። ምሳና ኣይትዘራረቡ፣ ዓለምኩም ንሳ እያ እታ መድረኽ። ንሳ እያ ርእይቶይ። እሰን እየን እዘን ዝበሉኻ፣ ቃል ኣስምዕ እንተትበሃል፣ እዘን ዝገበርካየን ኣዝየን ጽቡቓት እየን ንዓና ከተስምዓና። ሕጂ እንታይ እያ እታ ጉድለት መስለካ? ኩለን እተን ዝበልካየን ዘረባታት ኣዝየን ጽቡቓት፣ ብፍላይ እቲ ገለ እዛ፣ እሱ እውን እኮ ንምንታይ ተኸዲኖም ይኸዱ ኣለዉ? ክፈኹሶምሲ ከምዚ ናተይ ጥርሖም ዘይከዱ ኢሉ ይሓስብ ይኸውን ገለ ዝብላ ኣዝዩ ጽቡቓት ኣገላልጻ እዩ። ግን ምስ መን? ምሳና እንድሕር ትዛረብ ኣለኻ፣ ድራማ ኣይኮነን። እዚ ኸኣ ናይ ድራማ ውድድር እዩ። ትርዳእ ኣለኻ? ድራማ ክንብል ከለና ኩሉ ግዜ እቲ ክትብሎ ዝደለኻ ናትካ ዓለም ፈጢርካ ነቶም ናብቲ ዓለምካ ዝጸዋዕካዮም ሰባት ንምርኣይ እዩ። ንዕኦም ምስኦም ግን ኮንታክት የብልካን፣ ርክብ የብልካን። የለውን ንሶም። ኣርባዕተ በርባዕተ ገዛ ደጋጊምና ንብላ እያ። እያ እታ ገዛኻ፣ ኣብታ ገዛኻ ዘላ ህይወት ወይ ኣብታ ጎደና ናትካ ዓለም ዘላ ህይወት ንሕና የለናን ኣብኡ። ስለዚ ምሳና ዘራኽብ ነገር የብልካን። መንደቕ ኣሎ ኣብዚ ዝሓጽረና ንዓናን ንዓኻን። ምሳና ዝኾነ ርክብ ክትገብር የብልካን። እንተ ሓሊፍካ ኣብ ቀጻሊ መሓይሾ፣ እንተ ዘይሓሊፍካ ከኣ ካብቲ ካልኣይ ውድድር። ሙሴ፣ ኣብኡ ከለኻ ኣይትውረድ ደሓን። ዮናታን። ዮናታን እዩ። ዮናታን። እንታይ ደኣ ሙሴ ቢሉ? ሙሴ ኣጸሊሉኪ ዘሎ በቃ። እዋ፣ ኣጸሊሉኒ እዩ ዘሎ። እስኪ ንሙሴ ሞራል፣ ሞራል፣ ሞራል። ዋላ ጌጋ ንገብሮ እውን ሞራል የድልየና እዩ። ሓንሳብ ሓንሳብ ኣኽብድ ኣብልዋ እባ፣ ጠጠው ከኣ ከይነብሎ ንዮናታን። ዮናታን፣ ከም ፍላስፋ ኢኻ ኮይንካ ቀሪብካ ጸኒሕካ፣ ሓቀይ? ሓንቲ ሕቶ ኣላትኒ። ቀዳማይ፣ ቅድም ከይዋጠርኩኻ ከለኹ፣ ካልኣይ መድረኽ ከመይ ረኺብካዮ? ካልኣይ መድረኽ ብጣዕሚ ከቢድ። ብጣዕሚ ከቢድ። ከቢድ፣ ምኽንያቱ ካብቲ ዝነበረ ከቢድ ዘለዎ ውሳነ ትነግር። እቲ ተመክሮ ውሳነ እንዳኸበደ ውድድር ክኸይድ ከቢድ እዩ። ልክዕ። ካብዚኣ ዝምልኣላ የብለይን። ንሳልሳይ መድረኽ እንድሕር ሓሊፍካ፣ እንታይ ክተምጽኣልና ኢኻ ትብል? እንታይ ቀሪብካልና ትመጽእ ኢኻ? ፍሉይ ሓሳብ። ካብ ምኽሪ ናይ ደያኑ ቁሩብ ተመኪረ ክመጽእ እየ ትብል ዶ? ቁሩብ ምሽ? ብዙሕን። ጽቡቕ ሙሴ። ናተይ ሕቶ ከቕርበልካ። እሱ እዩ። ንሳ እንታይ ደኣ ሰንቢድካ? ሙሴ። ሙሴ ብጣዕሚ እዩ ንፉዕ። ተኸታቲልካዮ ርኢኻዮ ዶ ትኸውን? ሕጂ እዛ ተሓፋስ ጣቕዒት ናተይ ብሽመይ ገይርዋ ነይሩ መምህር ጣዕመ፣ ሙሴ ከይወፀለይ ከሎ ክንኣልያ። ሕጂ ዮናታን፣ ምናልባት ከም ፍላስፋ ኢኻ ኮይንካ ኣቕሪብካ ነይርካ። ኮስቲምካ ኣብ ቲያትሪካል ኣርት ወይ ኣብ ናይ መድረኽ ድራማ ኣገዳሲ እዩ ክብሉና ጸኒሖም፣ ደጊሞም ደጋጊሞም ካብ ዝሓለፈ መድረኽ ማለት እዩ። እዛ ኮስቲም እዚኣ ጌርካያ ደለኻ ወይ ኣዳሊኻያ ዘለኻ ጌርካያ መጺኻ ዘለኻ፣ ንፍላስፋስ ብኸመይ ትውክሎ ትብል? መብዛሕትኦም ፍላስፋታት ማለት ኣብዚ ዓድና እኒኦም እንተትንርኢ ንእሽተይ ስለ ዝገብሩ፣ ስፔሻሊ ሓደ ካብዚ ናይ ዓድና ወፂና ካብ ደገ ዝመፁ ገለ ኣከዳድናኦም ከምዚ እቶም ካብ ደገ ዘይመፁ ገለ ውድብ ብሎም ገለ መለ ወስ ንዕኦም ዝህቦም ገለ ፊልም ክህሎም ይኽእል እዩ። ንሕና ግን ኣይንብለኦም ኢና ማለት እዩ። ልክዕ። ብኸምኡ እዩ ሕጂ ምሽ፣ ብኻልእ ነገር ከም ዲዛይን ወይ ከዓ ናትካ ስታይል ገለ ክመስሎም ይኽእል እዩ። ልክዕ። ገለ ገለ ምስ ፍላስፋታት ትሪኦም ነገር ከምዚ ነገር ስለ ዝገብሩ ካብኣቶም ተበጊሰ ይኸውን። ናይ ፍላስፋታት ሓሳብ ብምምጻእካ ኣነ ኣዝየ የመስግነካ። ንሳልሳይ መድረኽ ከኣ ዓወት ንምነየልካ ናብኡ ክትበጽሕ። ንሕጂ ግን thank you ዮናታን። ካብ ፍላስፋታት ቁሩብ እልይ ክንብል። ሙሴ ከኣ እዛ ሽምካ ኩሎም ሙሴ ኢለ ክጽውዖም። ሃይ ዮሴፍ፣ ብቐዳማይ ከመይ ነይሩ ኣብ ዝሓለፈ? ከመይ፣ እንታይ ርእይቶ ሂብናካ ነይርና? እዛ ናይ ጭሕሚ ነገር። እታ ሽበት ድያ? ሕጂ ብዘይ ጭሕሚ መጺኻ ማለት እዩ። ኮይስ በል ጀምር ሓራይ። ኣነ ሕማቕ ሰብ፣ ኣነ ሰነፍ ዝኾንኩ ሰብ፣ ነብሰይ በዲለ፣ ንዓኺ ለኪመ፣ ኣይ ብኢድኪ ኣይ ብእግርኺ ኣማላሲዐኪ፣ ሓዊ ክገብሮ ዘይግብኦ፣ ሓዊ ክገብሮ ዘይግብኦ ገይረ። እንስሳ እምበር ንሓፍቱ ወይ እውን ንጓሉ የቕርብ። ሰብ፣ ሰብ ወዲ ሰብሲ ንሓፍቱ። ሰሪ ናይዚ ኩሉ ኸኣ መስተ፣ መስተ ንኽብርቲ ሓፍተይ ክደፍር ዝገበረኒ። ሃና ሓፍተይ፣ ሃና ሓፍተይ፣ በጃ፣ በጃኺ ተሓዝለይ። በጃኺ፣ በጃኺ ይቕረ በልለይ። ሃና ሓፍተይ፣ ቁሊሕ እባ በልኒ። ሮቤል ሓወይ እባ በልኒ። ተጋግየ እኮ እየ ዝብል ዘለኹ። እወ፣ ማማ ደኣ ድሕሪ ሓንቲ ወርሒ ክትመጽእ እያ። ዘይንሱ ደኣ እንታይ ካልኣይ ጸገም ኮይኑኒ ኣሎ? ማማየ፣ ድሕሪ ክንደይ ዓመታት ሕክምና ወዲኣ ኣብ ዝመጻትሉ፣ ነዚ ነገር እዚ ተሰሚዓ፣ ንጓላ ዓሚጽዋ ተሰሚዓ፣ እንታይ ክትብለኒ እያ? ክትመተኒ እያ። ብጓላ ዝኣክል ክትፍለየኒ እያ። ሃና ሓፍተይ፣ በጃኺ፣ በጃኺ ስሰርኒ፣ በጃኺ። በጃኺ ሃና ሓፍተይ። ሃና፣ ሃና። ኣነ ሕማቕ ሰብ፣ ኣነ ሰነፍ ሰብ። ምሽ ንሓፍተይ ኣባላሸያ፣ ብገዛእ ሓፍተይ ኣማላስሐያ። ንኸምዚ ዝኣምሰለ ሰብ እንታይ ይግብኦ? ሞት፣ ሞት እዩ ዝግብኦ። ካብ ብህይወት ከለኹ ዝሳኸ፣ ዓይኒ ዓይኒ ስድራይ እናረኣኹ ዝስጸ፣ ኣቦኡ ዘፍለጠ ሞት ይሓይሽ፣ ሞት። ጽቡቕ። ካብ ዝሓለፈ ሎሚ ዝሓየለ ኣቕሪብካ። ሓቀይ ዶ? ሕጂ እንታይ ይመስለካ? ጽቡቕ እንዲታ እቲ ክትብሎ ዝደለኻ ካብ ኣበጋግሳ ስጋዕ መወዳእታ ኢልካዮ እንዲኻ። እተን መጀመርያ ዝበልካየን ደሓር ደጊምካየን። ሕጂ ተገላቢጣትካ ድያ? ዋላ ከምኣ ኢኻ ሓሲብካያ? እተን ቀዳሞት ዝበልካየንስ ደሓር ከኣ መሊስካ ደጊምካልና ማለት እዩ። እተን ኣነ ሰነፍ እየ፣ ኣነ ከምዚ እየ፣ ንሓፍተይ ኣባላሽየ ዝብላ ኩለን ብሙለን እተን እንታይ ሽሙ ኣብ መወዳእታ ከኣ ደጊምካየን። ሶ ኦኬ፣ ምርጫኻ ተኾይኑ ኣነ ተጋጊኻ ዲኻ በቲኣ ዲኻ ክትጅምር ሓሲብካ ኢለ ከም ዝመረጽካዮ ማለት እዩ። ግን እንታይ ዋላ ኣብቲ ዋሳስኣ እንዲ ሕጂ ቀንዲ፣ እቲ ዋሳስኣ ኣዝዩ ጽቡቕ። ካብቲ ዝሓለፈስ ኣዝዩ ኢኻ ተቐይርካ፣ ጽቡቕ ኣቕሪብካያ። ዋላ እቲ ክትልምና ከለኻ፣ እቲ ጣዕሳኻ ጽቡቕ። እተን ክትብለን ዝደለኻሲ ተረዲኤናና ማለት እዩ። እታ መልእኽቲ እየ ሕጂ፣ ኣብታ መልእኽቲ ኣነ ከም ጀማል እየ ሕጂ ዝዛረብ። ከምዚ ዓይነት መልእኽቲ ኣነ ደስ ኣይብለንን እዩ ንዓይ። ንምንታይ? ንሰባት ሕማቕ ዝጸሉ ነገር እዩ። ኣብ ዓድናስ ሓፍቱ ዝደፍር ሰብ የብልናን ዳርጋ። ኣባና ከምኡ የለን። ሕጂ እንድሕር ከምዚታት ብዙሕ ተራእዩ፣ ኣብ ሓንጎል ሰብ ስለ ዝተርፍ፣ ይግበር ምዃኑ ሓበሬታ እዩ ኮይኑ ዝስምዓኒ ንዓይ። እዚ ብውልቀይ ዝበካ ዘለኹ እዩ። እቲ መልእኽትናሲ ናብታ ሕብረተሰብና ዘበለ፣ ከምኡ ዓይነት ብዕልግና ዘይብሉ እንተዝኸውን ዝያዳ መረጻ። እዚ ዓይነት ኣወሳስኣ ከምዛ ክብላ ዝጸንሐ ጽቡቕ መልእኽቲ ተዝኸውን ተመራጺ ምኾነ። ኣይግበርን ማለት ኣይኮነን። ስነ ጥበብ እውን ንዘጋጠሙ ጥራይ ዘይኮነ ዘንጸባርቕ፣ ንኸይጋጥሙ እውን ይምህርን እዩ። ከም ሓሳባት ምቕራብ ኣይጽላእን እዩ። ይንበ እዩ፣ የጠንቅቕ እዩ ስነ ጥበብ። ግን ኣነ ንዓይ ቅር ዝበለትንስ መስተ ዝሰተየ፣ I don't know፣ መስተስ ክሳብ ክንድኡ ንሓፍትኻ ዘይትሓስቦ ነርካ ተኾንካሲ፣ ከምኡ እታ ተመረጸት መጋገይት ሓሳባት ቅብልቲ ኣይኮነትን። ዘይፋለጡ ተዝኾኑ ነይሮም፣ ስድርኦም ዘይፋለጥዎም የጋጥም እዩ ከምኡ። ከይተፋለጡ ጸኒሖም ኣሕዋት ምዃኖም ከይተፋለጡ። ኣሕዋት ኮይኖም ግን መስተ ስለ ዝሰተየ ክጋገ ቁሩብ ክብድ ትብል እያ። እቲ ኣመራርጻ እቲ ሓሳባት ማለት እዩ። ኣብቲ ዝመረጽካዮ ሓሳባት ወይ ከዓ ዘቕረብካዮ ሓሳባት ርእይቶ ንምሃብ ተኾይኑ ግን እተን ጀካ እቲ ዛንታ ማለት እዩ፣ እተን ከተማልአን ዝግባኣካ ተግባራት ኣማሊእካየን ኢኻ። እቲ ምንቅስቓስ፣ ዋላ እቲ ድምፂ፣ ጽቡቕ ኣወሳስኣ፣ ብፍላይ ከዓ ምስ ናይ ቀዳማይ ከነወዳድር ከለና ከዓ ርኡይ ለውጢ። ብዝኾነ ተዳሊኻ መጺኻ። እቲ ምድላው ግን ካልእ ምድላው ተዝኸውን ነይሩ፣ ሓሳባት ማለት እዩ፣ ዝበለጸ ምኾነ። ኣብተን ዘቕረብካየን ግን ጽቡቕ ኢኻ ተዋሲእካ። VIP ጋሻ ኣለና ንሎማዓንቲ። ብዛዕባ ከመይ ይኸይድ ኣሎ ውድድር፣ ርእይቶኡን ጦብላሕትኡን ኣብ ውድድር መን ኣውራ፣ ከምኡ እውን እዚ ፕሮግራም እዚ ብሓፈሻ ክህበና ንኣቶ ኣማኑኤል ኣባዲ ናብ መድረኽ ከምፅኦ እየ። ሰዓል ሓይም ኣለኹ፣ ገለ ኢሉ ምኽንያት ገብር ሓሲቡ ነይሩ። ኣሚነ ኣሚነ ኣምፅኤ ኣለኹ እሞ ብጣቕዒት ተቐበሎ። መጀመርታ ነዚ መደብ ዝወደቡ ብጣዕሚ ከመስግኖም እደሊ። ስለምንታይ እዚ መደብ እዚ ተገይሩ ተይፈልጥ እዮም ባና እዮም ከፊቶምልና ዘለዉ። መቐፀልታ ናይ መን እዩ ሕቶ እዩ። ስለምንታይ እዞም መፂና ዘለና ብፍላይ ንወዳደር ዘለና ሰባት ሲ እንታይ ክንረክብ ኢና ንወዳደር ዘለና? ነቲ ብልጫ ኣይኮና ንወዳደር ዘለና። እቲ ተቐሪቡ ዘሎ ብልጫ ንዑ ክንወስድ ተኮይንና ንጋገ ኣለና። ዝዓበየ ግን ዝዓበየ ሞያ ንሕዝ ኣለና እሞ ንውድዳርና ንምንታይ ንወዳደር ኣለና ፈሊጥና ክንመፅእ፣ ነቲ ገንዘብ ዘይኮነ ነቲ ሞያ ሒዝና ኣሰርቶም ዘዳልዉልና ዘለዉ ክትስዕብ ምንዮተይ እዩ ዝመጀመርታ። ካልኣይ ከኣ ናብቲ ዝረኣይ ዘሎ ሰብ ዝገብሮ ዘሎ መንእሰያት ተሪእና ዘምፅኦ ዘሎ ሓሳባት ብጣዕሚ ፅቡቕ ሓሳባት የምፅኦ ኣለዉ። ዋላ ኣብ ኣክሽን ዋላ ኩሉ ነገሮም ዝነኣዱ እዩ። ስለምንታይ ኣይተራእዩ ኣይነበሩ፣ እቶም ዝመሃሩ ነበሩስ ሕራይ ፈሊጦም ኣትዮም ናብ ትምህርቲ። ብፍላይ እዛ ቀዲማ ክትረኣይ ዝነበረት ክሳብ ዝጸንሐት ጓልሲ ብጣዕሚ ንፍዕቲ ጓል ሒዛቶ መጺኣ ዝነበረት፣ ከምኣስ ብዙሓት። ሕጂ እዛ መን ኣውራ ኣማራ ትብልሲ፣ ክንደይ ሰባት ክንረክብ ኢና እየ ጥራይ ዝብል ዘለኹ ኣነ። ሓደ ኮንኩ ዝጽበ ዘለኹ። ብዙሓት ሰባት እየ ዝጽበ ዘለኹ እሞ ጻዕርኩም ይሕፍስኩም። ምስ ተወደአ እቲ ውድድር ምስ ተፈለጡ እቶም ሰባት ጠርኒፍኩም ገለ ስራሕ ከተርእዩና ከኣ ክላወጥኩም እደሊ። እዚኣ ኢኻ ፈሪሕካ ኔርካ ዲኻ? Thank you። እስኪ ብሞራል ኣፋን። ክንዲ ምንታይ ፈትዋ እዛ ሞራል ሪኢኹም ማለት እዩ። ምናልባት ናብ ተወዳደርቲ ከይከድና ከለና፣ ግዜ ከመይ ይኸይድ ኣሎ ንኣቶ ኪዳነ ኣይሓተትናዮን። ከመይ ውዒልካ ኣቶ ኪዳነ? ናብኡ ዶ ክመፀካ? ከመይ ውዒልካ ኣቶ ኪዳነ? ግዜ ብግቡእ ይሕሎ እዩ ዘሎ። እቲ ተዋሂቡ ዘሎ ግዜ ን3 ደቂቕ ዝኣክል ኣብ መድረኽ ምጽናሕ እዩ። ኣብቲ ከባቢ ዘሎ ግዜ ዝደንጎየ ን3 ደቂቕ እትዋን ናይ ገለ ካልኢታት ዝጎድል፣ እቲ ዝሓፀረ ዝበሃል ዘሎ ክልተን ፈረቓን እዩ ዘሎ ስራሕ ሕጂ። 2 ደቂቕን ፈረቓን። ዝሓፀረ ዘሎ። ዝሓፀረ ዘሎ። ስለዚ ጽቡቕ እዩ ዝኸይድ ዘሎ። ጽቡቕ እዩ ዘሎ። ተዋስኦ ከመይ ኣሎ ከ ብሓፈሻ ብናትካ ርእይቶ? ከመይ ኣለዉ ተዋሰእቲ? ከመይ ኣለዉ ተወዳደርቲ? እወ፣ ፍልልያት ኣሎ በብዓይነቱ። እቲ ዝቐርብ ዘሎ ኣርእስቲ ዛዕባታት ኣብ ዝተፈላለየ ነጥብታት ዘለዓለ፣ ዝተፈላለየ ኩርናዓት ምርኩስ ዝገበረ እንድዩ። ይረኣየካ፣ ዕቑር ዓቕሚ ከም ዘሎ ዘናሹ ይረኣየካ። እቲ ተሓሲቡ ዘሎ ባይታ ዝንጸብ ዘሎስ ውጽኢታዊ ክኸውን ምዃኑስ ካብ መበገሲ ተስፋ ዝህብን ዘተባብዕን እዩ ጥራሕ ክብል ዝኽእል። የቐንየልና ኣቶ ኪዳነ። ሞራል ሃቡለይ፣ ኣይንረስዕ። እዛ ሞራል ክንበኣሰላ ኢና። ናይ ብሓቂ ብሽመይ ክጽዋዕ እየ ሕጂ መምህር ጠዓመ፣ ናይ ብሓቂ ተቐቢለያ ኣለኹ። ሕራይ በሉ። ምናልባት ቅድሚ ናብ ውድድር ምእታውና፣ ከም መዘኻኸሪ ንተወዳደርቲ ወይ ናይ መጻኢ ተዋሳእቲ ተበልናዮም ሓይሽ፣ ግዜና ብግቡእ ንጥቀመሉ፣ ኮስቲዩም፣ ከምኡ እውን ከምታ ደያኑ ክብልዋ ዝጸንሑ ብግቡእ ነማልእ፣ ምስቲ ናትና ተዋስኦ ዝኸይድ፣ ከምኡ እውን ኮንተንት ኣገዳሲ እዩ። ኣብ ተዋስኦ ጥራይ ኣይኮነን። እንታይ ኣሎ ዝተረፈ ዘጉደልክዎ? እሱ እዩ። ዓወትን ኣሳልጦን ንምነየልኩም። ኣቢ፣ ደንጒካ ዶ ውዒለ? ሶሪ። ኣይደክም ሕጂ። እንታይ ደኣ ኾንካ ኾሪኻ? ደንጒካ ኢልካስ ኮሪኻ? ሕጂኻ ኩሉ መዓልቲ እንዲኻ ንስኻስ ትደንጒ። እንታይ ኩሉ መዓልቲ ከምኡ ትብል? ሌሎ መዓልቲ ደንጒስ ከምኡ ኢልካ ክትኩርየለይ? በጃኻ ኣይትኾሪ። ድሕር ከምዚ ኮንካ ደኣ እሞ ፍቕርና ከመይ ገይሩ ክቕጽል እዩ? ሕጂ እሞ ንዓና ጌርና ካፑቺኖ ገለ ንስተይ። ተኣቢለይ ክትኩርየኒ ገሊኒ። ኣበይ በቃ ሶሪ፣ ናተይ ምሽቲ ጌጋ ሶሪ። በቃ ኣይደግምኒ። ምሽ ኣይደግምኒ ይብለካ ኣለኹ። ኣበይ ገዲፍካኒ ትኸይድ ኣለኻ? ማውትና ሓባ ገዲፍካኒ ትኸይድ። ኣቤለይ በጃኻ ገዲፍካኒ ትኸይድ። ከመይ ገለ ወደይ ክዕረቕ እየ ሕጂ ከኣ ተባኢስኒ ከይዱ። እንታይ መዓት እዩ ወደይ? ሄሎ፣ ሄሎ ኣቤለይ፣ ኣበይ ኣለኻ ሕጂ ክመጸካ? ዋ። ኣቤል በጃኻ ኣበይ ኣለኻ ሕጂ ክመጸካ? ደሓን በቃ ቀልጢፈ ነጎየ ክመጸካ እየ። ኣቤለይ በጃኻ፣ ኣነ ብዘይ ብኣኻ ከም ዘይነብር ትፈልጥ እንዲኻ። ዋ፣ ኣቤል፣ በጃኻ ኣይትዕጸወኒ። ምሽ ኣፍቅረካ እየ። ዋ፣ ኣቤለይ በጃኻ፣ ኣነ ብዘይ ብኣኻ ክነብር ኣይክእልን እየ። ኣቤለይ በጃኻ፣ በቃ መጸካ ኣለኹ። ረኺብክያ? ጸኒሑ? ኖቤል ዲኺ? እወ። ኖቤል። ኖቤል። ኦኬ። ኣብ ዝሓለፈ እንታይ ኣቕሪብኪ ነይርኪ? ግፍዒ ዓወት ቀልዲ ድኻ ቀልዲ። ኧረ፣ ተዳሊኺ? ትማሊ ናይ ምሸት እየ ፈሊጠ። ሎማዓንቲ ውድድር ከም ዘሎ። ስለዚ ኣይተዳለኽን ዋላ ሓንቲ። እዚኣ ካብ ገዛኽና እናመጻኻ ከለኺ እናሓሰብክያ ዝመጻኺ እያ። ስለዚ ምናልባት ተዘራሪብና ካልእ፣ እንድሕር ትማሊ ፈሊጥኪ ኮንኪ ካልእ ኣማራጺ ዘይኮይኑ በዚኣ ሲ ክትግምገሚ ትኽእሊ ኢኺ። በዚኣ ዋላ ሓንቲ ርእይቶ የብለይን ኣነ። እንታይ እያ ረቡዕ ውጽኢት ምዃኑስ ነጊርና ኢና። ዋላ እስኺ ተዘይርኢኽያ ሰባት ራእይለይ ክትብሊ ኣለኪ። እቲ ውጽኢት። እወ፣ ዋላ ኣብ መገሻ ዘለዎ ብቴሌፎን እየን ሓቢረን ተገዲሰን ክስታይ ገይረና። ሕጂ ወላ ሓንቲ እንታይ እሞ፣ ስለዚ የጽናዕኪ ኩሉ መድረኽ ናብ እንድሕር ካብ ኦድየንስ ወፂኺሲ ንመን ትዕልል ኣለኺ? ኩሉ ንመንደቕ ዕሊልክዮ ኣብቲ ፍርቁ። ስለዚ የለኽን ማለት እዩ። እንታይ ማለት እዩ? ሓንቲ። ምኽንያቱ እዚ ፍሉይ ክስታይ።